ቀዳ ላይ ክትኩስ ከሎ ተዓብላ ላይ ካድም ከሎ ህዝብ ትግራይ ይዕወታሉ ከምኦም ተዘይክሒዳ ትግራይ ዓዲ ፅዮን ዓዲ ነዳሽ ደኣየ ዓደርባሃ ፅባሃየ ሓድሽ ንመስል ዓነወት ዓዲ ወዲቕና ኣይንትርፍ ፍቅዶ መንገዲ ሰላም ጥዕና ሃበለይ ዝኸበርኩም ተኸታተልቲ ኣኽሱማዊት ሚድያ እዚ ኩሉ ግዜ ሰንበት ሰንበት ናዋኹም ነብፅሖ መደብ ጣዕሞት እዩ ኣብ ናይ ሎሚ መደብ ጣዕሞት እውን ሓደ ጋሻ ሒዝናልኩም ቀሪብና ኣለና ጋሻና ካብቶም ብሉፃትን ምሩፃትን ዝበሃሉ ነበርቲ ስነ ጥበባውያን ሓደ ዝኾነ ስነ ጥበበኛ ብርሃነ ሃይለ ናባኹም ክነብል ኢና ምስ ስነ ጥበባዊ ብርሃነ ሃይለ ሕፀር ዝበለ ፀኒሒት ከለወና እዩ ክሳብ ምድለዋትና ምዛም ሓቢርኩምና ክፀንሑ ብኸብሪ ኣደም ብርሃነ እንቋዕ ድሕና መፀኻ እንቋዕ ድሕና ፀናኺ ኣኽበረት ቃልሲ ከመይ ኣሎ ኣብ ወፃእ ዓዲ ፅቡቅ እዩ ፅቡቅ እዩ ማለት ክሳብ ክንዲዚ ብዙሕ ዘድክም ዘሸግር ኣይኮነን ምክንያቱ እቲ ጫፍ ናይቲ ቃልሲ ኣብ ዓዲ ስለ ዝኾነ ኣብኡ እኳ ክኢሎም እናኸዱ ኣብዚ ብዙሕ ዘፀግም ኣይኮነን ስለዚ ቁሩብ ሓገዝ ንሕግዝ ኣለና ንኸውን እምበር እዚ ዝበሃል ዓብይ ይበሃል ኣይኮነ እና ፅቡቅ ብሓፈሻ ከም መእተዊ ኢና ተጠቒምናሉ እስቲ ናብቲ ፈለማ ሕቶ ክኣቱ ሞ እቲ ሕዚ ኣብ ልዕሊ ህዝቢ ትግራይ ብሰራዊት ኤርትራን ሰራዊት ኢትዮጵያን ከምኡውን ተስፋሕፍሓይ ምልሻ ኣምሓራን ኣብ ልዕሊ ህዝቢ ትግራይ ዘውርድዎ ዘሎ ግፍዒ ሕፅር ብዝበለ ግለፅ ተባሂልካ ብከመይ መገለፅካዮ ብከመይ ኢኻ ሞ ክትገልፁ ማለት ኣብ ዓለምና ኣብ ብዙሕ ዝተፈላለየ እዋናት ብዙሕ ዓይነት ተፃብቕታት ርኢና ኢና ተፃብቕታት ብዝተፈላለየ ዓይነት መልክዕ ተፃብቕታት ሓይሊ ምስ ሓይሊ መንግስቲ ምስ መንግስቲ ሃገር ምስ ሃገር ካብ እቲ ዘስካሕክሕ ግፍዒ ተፈፀመሉ ዝበሃል ናይ ጀርመን ናይ ናዚ ግፍዕታት እዩ ብውሑድ ግን ኣብቲ እዋን ንሱ ጀርመን ንጀርመናውያን ኣይቀተለ እንጀርመናውያን ኣይጨፍጨፈ ኣብዚ ናትና ትሪኦ ከለካ ኣብ ትግራይ ዝበፅሕ ዘሎ ግፍዒ ብመሰረቱ ካብ ወዲ ሰብ ዘይትፅበየ እዩ ካብ ናይ ፀላኢ ናይ መወዳእታ ፀላኢ ትብሎ ካብ ሰብ ዝተፈጥረ ብኣርኣያ ስላሴ ዝተፈጥረ ፍጥረት ዘይትፅበየ እዩ ካብ ኣራዊት እውን ንላዕሊ ንካልካ ትወስዶ ብሓፂሩ ክገልፀቲ ኮይነ ኣራዊት ንካልኦት ፍጥረታት ንኣብነት ዝብኢ ንጥል ንበጌ ንካልኦት ናይ ገዛ እንስሳታት ይበልዕ ወይ ካልኦት ኣራዊታት እዞም ንካልኦት ኣራዊታት ዘጥቅዑ ኣራዊታት ግን ንደቆም ኣይበልዑን ኣየጥቅዑን ንደቆም ይከላኸሉ ዋላ እቲ ጨካን ዝበሃል ኣራዊት ማለት እዩ ስለዚ ካብ ሰብ ጥራሕ ዘይኮነስ ካብ ኣራዊት እውን ዘይትፅበዮ ሓደ መንግስቲ ንህዝቡ ህዝበ እዩ ንዝብሎ ህዝበ ኢሉ ክሌም ንዝገብሮ ብኣፉ ማለት እዩ ብተግባር ግን ምስ ካልኦት ናይ ደገ ሓይልታት ኮይኑ ኣብ ልዕሊ ህዝቢ ትግራይ ዘብፅሑ ዘሎ ግፍዒ ብምንም ዓይነት መግለፂ ክርከቦ ወይ ድማ ተራእዩ ዝፈልጥ እውን ኣይኮነን ንድሕሪ ሕጂ እውን ክረአ ዩ ከምዚ ዓይነት ግፍዒ ኢለ ኣይግምትን
ከምቲ ዝፍለጥ ግደ ኪነ ጥበብ ኣብ ቃልሲ ዘሎ እጃም ዕዙዝ እዩ። ንስኻ ድማ ኣብቲ ናይ ዝሓለፉ ብረታዊ ቃልሲ እውን ኣብቲ ናይ ስርዒት ክነት ኣካል ናይቲ መደብ ነርካ ኢኻ። ስለዝኾነ ድማ ኣብዚ ልዕሊ 7 ወርሒ ኣውፅርኒኦ ኣብ ናይ ልዕሊ ህዝቢ ትግራይ ወራር ዝካየድ ዘሎ ቃልሲ ክሳብ ሕ ዝተሰርሑ ስራሕቲ ኪነ ጥበብ ወይ ድማ ስራሕቲ ሙዚቃ ገድሊ ከም ነባር ስነ ጥበበኛ ትሕዝትኦም ከመይ ትግምግሞም? ኣብዚ ናይዚ 7 ወርሒ ዝሓለፈ ግደ ኪነ ጥበብ ከም ሓደ ነቁጣ መቃለሲ ጌርና ኢና ንሪኦ ወይ ድማ ነቁጣ ናይ ቃልሲ እምበር ብሓፈሽኡ እቲ ኣብዚ 6-7 ወርሒ እዚ ኣብ ህዝቢ ትግራይ ንህላውኡ ንምድሓን ኣብ ዝገብሮ ዘሎ መኸተ ብሓፈሽኡ ብመሰረቱ ዘስደምም እዩ፣ ዝገርም እዩ። እዚ ካብ ውሽጢ ትግራይ ጀሚርካ ክሳብ ወፃኢ ማለት እዩ። እቲ ኪነ ጥበብ መልክዕ ተተራእዩን ከምኡ ካብ ውሽጢ ሃገር ጀሚርካ ክሳብ ኣብ ደገ ዘለዉ ስነ ጥበባውያን ንህዝቢ ትግራይ ድምፂ ኮይኖም ዝቃለሱ ዘለዉ ስነ ጥበባውያን ኣብ ውሽጢ ዓዲ ከምዚ ንሰምዖ ዘለና ብዙሓት ስነ ጥበባውያን ብዙሓት ካልኦት ፕሮፌሽናልስ እውን ናብ ገድሊ ይኸዱ ኣለዉ ተራእዩ ብዘይፈልጥ ዓይነት ስታይል። ኣብ ወፃኢ ድማ ብምልኦም ኣብ ደገ ዘለዉ ኣብ ኤሮጳ ይኹን ኣብ ኣሜሪካ፣ ኣብ ኣውስትራልያ ኣብ ኪነ ጥበብ ዝነጥፉ ተጋሩ ብጣዕሚ ዝሕብንን ዋላ ሪሕቕና ምስ ህዝብና ኢና ዝብል ቴማ ዝሓዘ ድምፂ ህዝቢ ትግራይ ኮይኖም ይቃለሱ ኣለዉ። ስለዚ ምስቲ ናይ ቀደም ክተረኣዮ ከለካ ሓቂ ንምዝራብ ብዲተርሚነሽን ማለተይ ብቆሪፅካ ብምልዓል ካብቲ ናይ ቀደም ብዘይናእሰ እኳ ደኣስ ብዛዓበየ ብዝበለፀ ኣብ ውሽጢ ዓድን ኣብ ወፃእን ናይ ኪነ ጥበብ ሰብ ሞያ ተጋሩ ዝገብሮ ዘለዎ ቃልሲ ብጣዕሚ ዝነኣድ እዩ። ብኡ ክቅፅል ካብኡ ብሓይሉ ክቅፅል እውን ይምነ ይፅውዕ። ቴንክ ዩ። ማሕበር ኪነ ጥበብ ዲያስፖራ ኣብ ወፃኢ ዓዲ ንምጥያሽ ዝተፈላለዩ ምድላዋትን ምንቅስቃሳትን እናተገበሩ ከም ዘለዉ ሰሚዕና ነርና። ኣካል ናይቲ ማሕበር ዲኻስኻ እቲ ምስረታኸ ኣበይ በፅሐ? ምናልባት ምስቲ ገድሊ ተተሓሒዙ እንታይ ንጥፈታት ክዓመሚ ተባሂሉ እዩ ትፅቢት ዝግበረሉ? ከምኡ እውን ኮንሰርት ምድላው ክኾን ይኽእል ዝተፈላለዩ መድረኻት ብምድላው እቲ ግፍዒ ኣብ ምቅላዕ ዘለዎ እጃም እንታይ እዩ ክኸውን ኢልካ ኢኻ ትሓስብ? ምስኡ ተታሒዙ እውነይ ከም ዝፍለጥ ኪነጥበባዊ ስራሕቲ ወይ ከዓ ኪነጥበባዊ መድረኻት ብምድላው እቲ ብጥሜት ዝጉዳእ ዘሎ ህዝቢ ክኾን ይኽእል እቲ ኣብቲ ቃልሲ ዘሎ ህዝቢ ገንዘብ ኣብ ምውፃእ ወይ ከዓ ዝተፈላለዩ ሰብኣዊ ሓገዛት ኣብ ምብርካት እንታይ ዓይነት ክያዶታት ኣለው ኢልካ ትሓስብ? እዚአን ጥቕለል ኣቢልካ ትመልሰለይ። ከምቲ ዝበልክዮ ኣብ ወፃኢ ዘለዉ ተጋሩ ስነ ጥበባውያን ኣብ ምትእኽኻብ ይርከቡ ኣለዉ። ኣነ እውን ናታቶም ሓደ ኣካል ኮይነ ብሰኣቶም ይእከብ ማለት እዩ። እቲ ዕላማ ናይቲ ምትእኽኻብ ሓደ ከም ተጋሩ ኣብዚ እዋን እዚ ካብ ማንም እዋን ንላዕሊ ብሞያና ብመንነትናን ክንእከብን ክንውደብን ዝድለየሉ ሰዓት እዩ እንጂ ካብኡ ሓሊፉ ብስነ ጥበብ ኣንፃር ከዓ ሕጂ ዋላ በዚ ናይ ኮቪድ ምክንያት ብዙሕ ቦታታት ናፃ ኮንካ ካብ ምንቅስቃስ ዝተዓቀበ ይኹን እምበር ኣብ ቀረባ ሕጂ እውን ይጀማምር ኣሎ። ሰብ ናብ ስሩዕ ሂወት ክምለስ ስለዝኾነ ኣብዚ እዋን እዚ ትግራይና እትጠልቦ ናይ ፋይናንስ ይኹን ናይ ምልዕዓል ሓገዛት ብዛዓበየ መንገዲ ክህሉ እዩ። ስለዚ እዞም ስነ ጥበባውያን ተጋሩ ኣብ ደገ ማለት ኣብ ደገ ክብል ከለኹ ኣብ ኣሜሪካ፣ ኣብ ካናዳ፣ ኣብ ኣውሮጳ፣ ኣብ ኣውስትራልያ፣ ኣብ ካልኦት እውን ዘለዉ እንተኣኻኸብ ኣለና። እቲ መተኣኻኸቢ ምክንያት እንታይ እዩ? ሓደ ተዳሊና እንዳተዘራረብና ክንፀንሕ እቲ ምንቅስቃስ ናብ ስሩዕ ኣብ ዝምለሰሉ እዋን እንድሕር ተዳሊና ፀኒሕና ብቐጥታ ናብ ስራሕና ክንኣቱ ናብ
ህዝብና ናብ ምልዕዓል ክንኣቱ ብፋይናንስ ሓገዝ እውን ዓድና ናብ ምሕጋዝ ንትመኸተ ይኹን ብሓፈሽኡ እቲ ናይ ሰብኣዊ ሓገዛት እውን ናይ ባዕልና እጃም ክንዋፃእ ዝዓለመ ምትእኽኻብ እዩ። ኣብዚ እቲ ሓደ ዓብዪ ብልጫ ክህልዎ ኢልና ንሓስቦ ዘለና እንታይ እዩ? ንኣብነት ኣብ ኣሜሪካ ዘሎ ግሩፕ ካብ ኣሜሪካ ድሕር ሓደ ወይ ክልተ ደራፋይ ንኣውስትራልያ ክኸይድ ኮይኑ ግድን ኣይኮነን ብምሉኡ ሙዚቀኛ ወይ ድማ ባንድ ሒዙ ካብ ዝኸይድ ኣብ ኣውስትራልያ ተወዲቡ ዝፀንሐ ባንድ ንድሕር ሃልዩ እቲ ዝስራሕ ስራሕ ኣብኡ ኣፅኒዕዎ ተፀኒሑ ካብዚ እቲ ደራፋይ ጥራሕ እዩ ዝኸይድ ማለት እዩ። ካብ ኣውስትራልያ እውን ከምኡ ናብ ኣውሮጳ ዝመፅእ ሃልዩ ኣብ ኣውሮጳ ተወዲቡ ዝፀንሐ ባንድ ንድሕር ሃልዩ ከምኡ ይኸውን ማለት እዩ። ኣብዚ ብዙሕ ነገር እዩ ዘጉድል። ሓደ ወፃኢ የጉድል፣ ምክንያቱ ኣብዚ ሕጂ እዋን ሓንቲ ቅርሺ እውን እንተኾነት ሓንቲ ዶላር ኣብ ዓዲ ከይዳ ስለ ትጠቅም እዚታት እዚታት ኣብ ምቁጣብ ዓብዪ ግደ ክህልዎ እዩ። ካልኣይ ኩሉ ዝሳተፈሉ ድማ ይኸውን፣ ኩሉ ኣብ ሙሉእ ዓለም ዘሎ ስነ ጥበባዊ ትግራዋይ በቢ ከባቢኡ ኣብቲ ቃልሲ የሳትፍ ማለት እዩ። እዚ ኩላትካ ዋንነትን ናይቲ ቃልሲ በዓል ዋና ምዃንካን እውን እዩ እግረ መንገዲ ዘርኢ ማለት እዩ። ስለዚ እቲ ናይ ፋይናንስ ሓገዝ ዘይኮነ ህዝብና ከምቲ ትፈልጥዮ ብፀላእቲ እቲ ዝግበር ዘሎ ግፍዕታት ካብ ኩሉ ንላዕሊ ናይ ስነልቦናዊ ፀቕጢ ኣብ ልዕሊ ህዝብና ንምሕዳር ኮኔልካ ዝግበር ዘሎ እዩ። እዚ ናይ ስነልቦናዊ ፀቕጢ ባህሊ ነዚ ቴራፒ ኮይና ወይ ድማ ሓጋዚት ኮይና ህዝብና ስነልቦናዊ ናፅነት ኣብ ምሃብ ኣብ ምልዕዓል ናይ ባዕላ ግደ ክትፃወት ይግባእ። ስለዚ ናይ ዝባህሊ እዚ ወይ ድማ ናይ ስነ ጥበባውያን ምትእኽኻብ መሰረቱ ነዚ ዝዓለመ እዩ ምትእኽኻብ ተጀሚሩሎ ፅቡቅ ድማ ይኸይድ ኣሎ። ብርሃን ሃይለ ከም ስነ ጥበበኛ ብዙሓት ተፈተውቲ ስራሕቲ ስነ ጥበብ ሰሪሕካ ኢኻ፣ ኩሎም ሕዚ ክነልዕሎም ኣይንኽእልን። ንድሕሪት ምልስ ኢልና ግን ቅድሚ 10 ወርሒ ዝወፀት ክነዛርቦም ኢና ትብል ሙዚቃ ሰሪሕካልና ነርካ። እታ ሙዚቃ ብዙሕ ሰምን ወርቅን ዝሓቆፈት ሙዚቃ እያ። ብዛዕባ እታ ሙዚቃ ንተመልከቲ ክትብለልና ትሕዝቶ መልእኽታ እንታይ ከም ዝኾነ ምናልባት ኣብ ከይዲ መንገድካ ዘሎ ሓዱሽ ስራሕ ተሃልዩ እውን ብኡ ጌርካ ክትላለየና ይዕድም። ክነዛርቦም ኢና እቲ ትሕዝትኡ ምንም ዝተፈለየ ወይ ድማ ሓዱሽ ክስታይ ዘለዎ ኣይኮነ። ስነልቦናን ሓቅን ብልሓትን ፅንዓትን ህዝቢ ትግራይ ምግላፅ እዩ። ህዝቢ ትግራይ ስቕኡ ብሃበ ተረኽበ ዝለዓል ህዝቢ ኣይኮነን፣ ብቐንጠመንጢ ዝለዓል ህዝቢ ኣይኮነን። ብዙሕ ግፍዕን ብዙሕ መከራን ፀይሩ ምእንቲ ሰላም ኢሉ ምእንቲ ፍቕሪ ኢሉ ዝኸይድ ህዝቢ እዩ። ብዛዕበየ ይትረፍዶ ንፈታዊኡ ንፀላኢኡ ሓቂፉ ዝቕበል ህዝቢ እዩ። ንሰላም ምእንቲ ሰላም ኣብዚ ናይ ህዝቢ ትግራይ ባህሊ ካብ ቀደም ንሱ ኮይኑ ምስኡ ካብ ቀደም ጀሚሩ ድማ ሒዝዎ ዝመፀ ባህሊ ናይ ጅግንነት ባህሊ እዩ። ናይ ጅግንነት ባህሊ ብመሰረቱ ሓደ ህዝቢ ስቕ ኢሉ ብተፈጥሮ ወይ ብእግዚኣብሔር ጅግና ኮይኑ ወይ ፈራሕ ኮይኑ ዝፍጠር ህዝቢ የለ። ህዝቢ ጅግና ዝኸውን ክውፃዕ ከሎ እዩ። ህዝቢ ጅግና ዝኸውን ክብደል ከሎ እዩ። ተተበዲልካ ትቆርፅ፣ ተተበዲልካ ትጅግን፣ ተተበዲልካ ትሕርን። ዘሰክፍ ነገር የብልካን መሊእኻ ድማ ትቃለስ። መሊእኻ ስለ ትቃለስ ብዘይስኽፍታ ዘሰክፈካ ዝበደልካዮ ወይ ዝገፋዕካዮ ነገር ስለዘየለ መሊእካ ክትቃለስ ከለካ ድማ ትስዕር። ስለዚ እዚ እቲ ምስጢር ናይ ህዝቢ ትግራይ። ስለዚ ፀላእትና ብዙሕ ነገር እዮም ፈኪሮም፣ ብዙሕ ነገር እዮም ተሃንዲዶም ኣብ ልዕሊ ህዝቢ ትግራይ ኣብ ዓለም ተራእዩ ዘይፈልጥ ዝማዕበላ ሃገራት ከይተረፋ 4-5 ሃገራት ተኣኪበን ነዛ ንእሽተይ ህዝቢ ዘለዋ ንእሽተይ ዓዲ ኣብ 2-3 ሰሙን ከም ዘይነበረት ንኸጥፍኡ ተሃንዲዶም እዮም ተበጊሶም። ንሱ ሓሊፉስ ኣብቲ ሽዑ እዋን እውን
ብዙሕ ግፍዕታት ጀሚሩ ክሳብ ሕጂ እዚ ግፍዕታት እዚ እናኸደ ነዚ መኪቱ ህዝቢ ትግራይ ሕጂ ፀብለል ኢሉ ኣብ ብራኸ ይረአ ኣሎ ገድሊ ህዝቢ ትግራይ። ስለዚ እቲ ክነዛርቦም ኢና ዝብል እቲ ዝብልዎ ነገር ኣብ ቅድሚ ህዝቢ ትግራይ ኣብ መሬት ትግራይ ኣብ ጎቦታት ትግራይ ዘይትግበር ስለዝኾነ ብፍፁም ዘይትግበር ስለዝኾነ ኣንለስ ህዝቢ ትግራይ ከም ህዝቢ ኣብ ደገን ኣብ ውሽጥን ዘሎ እንተዘይጠፊኡ ኣብ ትግራይ ከም ድሌቱ ከይዱ ክዕንድር ዝኽእል ሓይሊ የለን። እዚ ርግፅ እዩ። ስለዚ እዚ ስለዝኾነ እዩ እቲ ደርፊ እውን ክንዛርቦም ኢና ክልተ ግዜ ዝብል እቲ ዝፍክርዎ ዝነበሩ ከምቲ ሕጂ ንሰምዖ ዘለና ሕሩጭ ጌርናዮም ይብሉ፣ ድሓር ምስ ዓርኣብዮምና ይብሉ፣ ጨኒቁና ይብሉ። ነገሩ ክልተ ግዜ ኢና እቲ ደርፊ ጌርናዮ እምበር ቁፅሪ ተዝቁፀር ክንደይ ግዜ ከምተዛረቡ እኳ ኣድዩ ተቁፀሮ። ግን ብመሰረቱ እቲ ደርፊ ባህልን ጅግንነትን ህዝቢ ትግራይ ዘንፀባርቕ እዩ። ካብኡ ቁርባኡ ፍልይ ዝበለ ዝተሓውሰ ነገር ተሃልዩታ እዩ። ንህዝቢ ትግራይ ቅድሚት ሰሪዐን ቅድሚ ፖለቲካዊ እምነተን ወይ ቅድሚ ካሊእ ፖለቲካዊ ቀንጠመንጢ ህላወ ህዝቢ ትግራይ ንቅድሚት ሰሪዐን ኣብ ትግራይ ዝነበራ ዝተፈላለያ ፖለቲካዊ ሓይልታት ኣብቲ ደርፊ ንሱ ተጠቂሰ። እዚ ሓደ ክግበር ዝግብኦ ስቁ ኢሉ ተኣምር ኣይኮነን ዝበዝሖም እውን ኣይኮነን ተጋደልቲ ተጋርኦም ሽልማት እውን ኣይኮነን ግብኦም እዩ ክግበር ዝግብኦ እዩ። እዚ ሓደ ፍልይ ዝበለ ነገር ንዓኣቶም ኣብቲ ናይ ጅግንነት ዜማ ሓዊስካ ምልዓል ሓደ ፅቡቅ ነገር ነይርዎ ኢለ ይግምት። ካሊእ ግን ብዙሕ ዝተፈለየ ነገር የብሉን። ኣብ እዝኒ ሰብ ግን ፅቡቅ ኣትዩ ፅቡቅ ተፈት ይመስለኒ እምበር ብዙሕ ዝተፈለየ ነገር ዘለዎ ይኮነ እሞ እዛ ጀግንነትን ሓቦን ሕራነን ወነን ህዝቢ ትግራይ ተዘንቱ ሙዚቃ ካብ ድምፂ ካበለለና ዛርቦም ኢና ንዛርቦም ወይ ንዛርቦም ኢና ክልተ ግዜ ንዛርቦም ኢና ፍረትክን ከድኖም ኢና ፍረትክን ከድኖም ኢና ፍረትክን ከድኖም ኢና ኣቦይለ ሕፍረት ክንከድኖም ኢናይ መላሕሶም ክነሒኾም ኢና ተኣምኑ ክልተ ግዜ ክነዛርቦም ኢና ታልማዱ ትግራይ ትመስክረለይ ምቁሓት ተዘይሓፊሩ ዘይሓኒኹ ኣፎምን ግብሮምን ዘይሳነሀ ዓደይ ናበልካዶ ህዝቢ ጓነ እሉኽዳ ነይሩ ተኸደነይ ንዓናኒ ምድሃል ተኸሸነይ ይበል ስልቲ መንገዲ ዓፂኻ ትግራዋይስያ ብኸብዱ ክዳነ ፀክም ንሰጊር ሓመድ ልሒስና ናዘይትደንህን ክሳድ መን ይዘግና ፈኸራይ ግድን ሕጊ ግዛእና ሽርሕን ሽጣራን ኣውፅናሓልና ድሕሪት ተዓፂኦም ዝመኸሩሉ ርሑቕ ዘኺዶም ይመስሎም ህሉ ታሪኽ ዝማሊ ዘይዝክሩ መንከማና ኢሎም ተጃሩ ከመይ ከም ተሰዓሩ ንዛርቦም ኢና ንዛርቦም ወይ ንዛርቦም ኢና ክልተ ግዜ ኣዛሪብናዮም ኢና ገና ክንደግሞም ኢና ገና ክንደግሞም ኢና ገና ክንደግሞም ወይ ኣቦይለ ጋና ክንደግሞም ኢና መመሊስና ክነዛርቦም ኢና ተልማዶ መመሊስና ክነዛርቦም ኢና ተኣምኑ ዓለም መስኪራ እያ ምኩሓት ድብረ ሓፊሮም ሓኒኹም ዓዲ ፅዮን ዓደል ነጃሽ ደኣይ እንዳብረሃ ፅበሃይ
عدك طاليان قدامت عندنا احنا ايتي ورا زيلنا ايثيوبيا استقرا عندي عدا كم ام تزيك حيدا تقرا عد صيون عد نداش دعاي عد ارباها صبحاي عد غازيان قدامت عندنا احنا اب عندو تولدنا تورا زيلنا ايثيوبيا استقرا عندي عدا اب عندو تولدا ما از كم ام كحيدا ትግራይ ብጣዕሚ ደስ ዝብል ሙዚቃ እዩ። ብጣዕሚ ስካብ ሕዚና ንሰምዖ እስኻ እውን ብዝጥዑም ድምፅኻ ስለ ዝገበዝካና ኣዝየ ዘመስግን። ናፍ ፀፅል ሕቶ እንትንሰግር ቅድመ ኣቢልካ እታሒዝካ መሊስካ ነርካ ኢኻ። ግን መብዛሕትኦም ስነ ጥበባውያን ተጋሩ ገሊኦም ናብ ናፍቲ ዕጥቃ ቃልሲ ዝተፀንበሩ ኣብኡ ኮይኖም ብሞያኦምን ምስ ፀላኢ ናይ ምኩሻሕ ስራሕትን ይሰርሑ ኣለዉ። ገለገሊኦም ድማ ኣብ ወፃኢ ኮይኖም ብሞያኦም ዝቃለሱ ስነ ጥበባውያን ተጋሩ ኣለዉ። ብፍላይ ግን ኣብቲ ወፃኢ ዓዲ ዘሎ ናይ ስነ ጥበብ ኮሚኒቲ ዝኸዶ ዘሎ ምንቅስቃሳት እንታይ ይመስል? ንቐፃሊ ኸ እንታይ ዓይነት ስራሕቲ ንክሰርሕ ኣሚቱ ይጓዓዝ ዘሎ ዝብለ ታሒዝ ከመልሰለይ? ኣብ ደገ ዘለዉ ስነ ጥበባውያን ብኣልበም እኳ ዘይኮነ ሲንግል ሙዚቃታት ቃልሲ ህዝቢ ትግራይ ዘንፀባርቕ ግፍዕታት ኣብ ልዕሊ ህዝቢ ትግራይ ዝበፅሕ ዘሎ ዘውግዝ ኣብ ደገና ውሽጢ ንዘሎ ህዝብና ንክቃልስ ዘለዓዕል ስራሕትታት ይሰርሑ ኣለዉ እዮም። ክሳብ ሕጂ ትሰምዕዎ ኣለኹምኹም ሽሞም ብዙሓት ስለ ዝኾኑ ክጠቕሶም ኣስታይ ቅርብ ይኸብድ። ግን ኩሎም ኣብ ደገ ዘለዉ ክሳብ ሕጂ ክስታይ ሓደ ይኹን ክልተ ዜማ ነዚ ቃልሲ ዝምልከት ዘይሰርሐ ኣሎ ኢለ ኣይግምትን። ኢንፋክት ኣነ ድንጉየ ዘለኹ እንዲዮም መስለኒ ዓዴታ ክነዛርቦም ኢና ምሰራሕኩ። ሕጂ ግን ኣብ ቀረባ ሓደ ክልተ ስራሕትታት የዳሉ ኣለኹ። እቶም ካልኦት መናእሰያት ኮኑ ብኣይ ንክስታይ ዘለዎ እውን ብዙሓት ግን ሰሪሖም እዮም። ሕጂ እቲ ዝዓበየ ግን እንታይ ክኸውን እቲ ምድላው ዘሎ እዚ መብዛሕትኡ ተዓፂኑ ዘሎ ብዛ ዓዲ እቲ ምንቅስቃሳት ብሕጊ በቲ ናይቲ ኮቪድ ምክንያት ንሱ ቁሩብ ምስ ዝፍታሕ ምንቅስቃስ ቁሩብ ምስ ዝጅመር ግን ኩሉ እቲ ስነ ጥበባዊ ልክዕ ከምዛ ብረት ተዓሚራ ትፀንሕ ተዓሚሩ እዩ ዘሎ ኩሉ። ስለዚ እቲ ህዝቢ እውን ብባህጊ ዝፅበዮ እቲ ስነ ጥበባዊ እውን ናብቲ ህዝቢ ቀሪቡ ስራሕቱ ንኸቅርብ ህዝቡ ንኸለዓዕል ተዳልዩ እዩ ዘሎ። ስለዚ ፅቡቅ ናይ ቃልሲ ምልዓዓል ክህል እዩ ዝብል ትፅቢት እዩ ዘለና። እግረ መንገድና ናይ ዓወትና ብስራት እውን ኣብ ቀረባ ርኢና ዓወትና እነጋውሐሉ ስራሕቱ ክህል እዩ ዝብል ሙሉእ እምነት ኣለና። ስለዚ እቲ ስነ ጥበባ እውን ነዚ ዓቲሩ ወይ ድማ ነዚ ኣብ ርእሱ ሒዙ እዩ ተበጊሱ ዘሎ። ፅቡቅ። ብርሃን ሃይለ ብፍሉይ ብምንታይ ይፍለጥ? እንታይ ሞ ብርሃን ሃይለ ብምንታይ እዩ ዝፍለጥ? ሞ ምስ ኩሉ ሰብ ብዝተኽኣለ መጠን ተሰማሚዑ ምስ ዓብዪ ምስ ንእሽተይ ተሰማሚዑ ተራዳዲኡ ዝኸይድ ሰብ ይኸውን ኢለ ይግምት። ፅቡቅ። ካብ ሕሉፍ ተዘክሮታትካ ዝተወሰነ ተጓንፎታሊ ካብ ብፍላይ ድማ ከምዚ ከማ ካብ ዕጥቃ ቃልሲ ተፀንቢሮም ዝንቀሳቀሱ ዘሎ ስነ ጥበውያን ትምህርቲ ክኾኖም ኢልካ ተሓስበታሊካ ዘጋጥመካ ተጓንፎታሊ? ኣነ እኳ ብዙሕ ተጓንፎታት ዝበሃል ክስታ የለን። ኣብቲ ዝሓለፈ እዋን ንሕና ኣብቲ ንእስነትና ኣብቲ ናይ ከተማ ስርዒታት ኢና ነጥፍ ነርና። ኣብኡ ብዙሕ ክስታይ ዘብል ነገር የለ። ኣድቨንቸር ግን ነይርዎ። ማለት እዚ ያለክ ንዶ ከይድካ ንሜዳ ከይድካ ብግሩፕ ኮንካ ብስርዒት ደገ ወፂኻ ደርፍታት ናብ ሙሉእ ትግራይ ሽዑ ናብ ሙሉእ ስርዒታትና ናብ ዘለዎ
ዝብተን ዝነበረ ደርፍታት ኢና ንሰርሕ ነርና ብጀካቲ ኣብ ደገ ኣብ ከተማ ዝነበረ ናይ ቤት ትምህርቲ ባህሊ ወይ ገለ እዚ ግን ኣንደርግራውንድ ኮይኑ ብስርዒት 8-9 ሰብ ጥራሕ ዘለዎ ንደገ እናኸደ ዝሰርሕ ዝነበረ ግሩፕ እዩ ነይሩ። ስለዚ ሽዑ ብዙሕ ነገር ኢካ ትርኢ ሓደ ግዜ ተለኣካ ክትከይድ ከለካ ንደገ ልኡ ካብ ፅሕ ተባሂልካ ዝቕበለካ ሰብ ትሪኦ ሞ ድሕሪ ትልኡኽካ ምስ በፃሕካ ምስ በፃሕካ ሕጂ ረኪብካዮ ፀኒሕካ ድሕሪ 10 ደቂቕ ተመሊሱ ይመፅእ እሞ ኣይተለልዮን መን ምኳኑ በዓሉ ትሰብ ከሎ ማለት እዩ ትስምብት ከምኡታት ዘጋጥመና ግዜ ነይሩ። ምክንያቱ እቶም ከም ክፍሊ ህዝቢ ኮይኖም ኣብ ከተማ እውን ገለ ዝኣት ዝነበሩ መብዛሕትኡ እዋን ባዕሎም ናይ ምቅይያር ተኽእሎ ነይርዎም ካብ ኣካዳድንኦም ካብ መልክዖም ካብ ኩሉ ዓይነት ነገሮም። ስለዚ ከምኡታት ዓይነት ተጓንፎታት ትርኢ። ካሊእ ኣብ እቲ ስነ ጥበብ ብሕልፍነቶም ናብ ሜዳ ወሪዶም ምስ ኣሕዋቶም ኣኳሽሑ ወሪዶም ዘለዉ ስነ ጥበባውያን ብብረት ይኹን ብሞይኦም ክቃልሱ ወሪዶም ዘለዉ ዓወት ተፀምቢሎም ገዝኦም ናብ ስድሮኦም ክምለሱ እየ ዝምነየሎም ምስ ኩሉ ኣብ ገድሊ ዘሎ ተጋድላይ ትግራይ ኣብ ቀረባ ዓወት ተፀምቢሎም ክመፁ ንምነ ግፍዒ ህዝብና ኣብ ቀረባ ኣብቂዑ ኩላትና ናብ ንቡር ተመሊሱ ኣፍታ ንፈትዎ ዓድና እንራኸበሉ እዋን ኢና ብባህጊ ንፅበ። እዚ ንዓይ ወይ ንሓደ ዘይኮነ ንኩላትኩም ንዓኻትኩም ውን ንስኻትኩም ውን ገዛኹምን ዓድኹምን ገዲፍኩም ይኹን ዘለኹምሞ ንኩላትና ራህዋ ዝወልድ ቃልሲ ይክኸውን ኢና ንብል እዚ ልክዕ ከም ወላዲት ክትሓርስ እትፀዓር ትግራይ ኣብ ምፅዓር ኣላ ኢልናኢና ንወስድ ትወልደሉ ግዜ ቀሪቡ ኣሎ። ሓርነት ድማ ክትወልድ እያ። ናይቲ ሓርነት ተቋደስቲ ክንከውን ድማ ተስፋ ንገብር። እዚኡ ክብል ዝደሊ ፅቡቅ ናይ ቀፃሊ ሕቶይ ኣብዚ ናይ ህዚ ዘልዕልካዮ ኣጠቃሊልካ ኣለኢካ ብዝተወሰነ መልክዑ ምናልባት ክትብሎ ትደሊ ታሃሊካ ግን ህዝቢ ትግራይ ከምኡ ውን እቶም ካብቲ ስነ ጥበብ ዙርያ ዝነጥፉ ዘለዉ ስነ ጥበባውያን እውን ተሓልፎ መልእክቲ ታሃሊካ ህዝቢ ትግራይ ከም ቀደምካ ፅናዕ እዩ። ከም ቀደምካ ፅናዕ፣ ተቃለስ፣ ተጋደል። ተተቃለስካ እዩ ዝሓይሽ። ምክንያቱ ኣይቃለስን ኢልካ ኮፍ ተበልካ እውን ኣይገድፉካ ኣንፃሮም ጠጠው ስለ ዝበልካ ጥራሕ ኣይኮኑ ዝቆትሉካ ዘሎ ወዲ 89 ዓመት ኣንፃር ዝኾነ ይኹን ሓይሊ ክኸውን ኣይኽእል ጓል 3-4-5-6 ዓመት ኣንፃር ዝኾነ ዓይነት ናይ ፖለቲካ ሓይሊ ክትከውን ኣይትኽእል። ስለዚ ኢድካን እግርኻን ኣጣሚርካ ኮፍ ኢልካ እውን ኣይገድፉካ ንዓኻ ጥራሕ ዘይኮኑ ንደቅኻ ንደቂ ደቅኻ ንዘይተወልዱ ኣብ ከብዲ ኣዲኦም ዘለዉ ተጋሩውን ኣይገድፍዎም። ስለዚ ሓደ መማረፂ ምቅላስ እዩ። ነዞም ስነ ጥበባውያን ንሜዳ ወሪዶም ዘለዉ ንመብዛሕትኦም ፈልጦም እየ መናእሰ እዮም። ሓቂ ንምዝራብ ብዙሕ ናይ በረኻ ይኹን ናይ ደገ ኣብ ከምስታት ዓይነት ፈታኒ ኩነታት ዘሕለፉ ልምዲ ዘለዎም ስነ ጥበባውያን ኣይኮኑን። መብዛሕትኡ ሂወቶም ኣብ ከተማ ዝነበሩ እዮም፣ ኣብ ሓውሲ ማቻ ዝነበሩ እዮም። እዚ እዚኦም ጥራሕ ዘይኮነ መብዛሕትኡ ብሕልፊ እቲ መንእሰይ ሕጂ ሜዳ ወሪዱ ዘሎ ኣብ ሓፂር እዋን ተኣምር ዝሰርሕ ዘሎ ምንም ዓይነት ነገር ናይ በረኻ ይኹን ናይ ውትድርና ልምዲ ዘይነበሮ ነዞም ኩሎም ሓይልታት ገጥ ኣቢሉ መኪቱ ዝቐብሮም ዘሎ ተጋድላይ መንእሰይ ኣካል ናትኦም ቶም መናእስያት ስነ ጥበባውያን እውን
ስለዚ ኣጀኹም ብኣኻትኩም ኮሪዕና ኢና ብኣኻትኩም ተሓቢና ኢና ንሕና እውን ኣብኡ እንተዘይሃለና ንሕና ከም ዘለና ኮይንና ንክንኮርዕ ጌርኩም ንኣኹም ተጋደሉ ተዓዊትኩም ድማ ትምለሱ ትምኒተ እዩ ትግራይ ትስዕር ፅቡቅ ኣነ ስምዒታዊ ጌርካኒ ቅርታ ሓቂ ንሕና እውን ዓወት ትግራይ ነፃነት ትግራይ ኣብ ቀረባ ግሁድ ክኸውን ናይ ኩሉ ትግራዋይ ትምኒት እዩ ብስዕረት ወረርቲ ብዓወት ተጋሩ ከም ዝዛዘም ዝቃልሲ እዚ ድማ ምንም ኣይንጠራጠርን ሕቶታትና ናብ ምዝዛም ኢና ንኸይድ ዘለና ብሬዋኒ እስቲ ካብቲ ናይ ቀደም ምልስ ከብለካ ሞ ኣብቲ ስርዒት ናይ ከተማ ኪነት ኣካል ከለካ ካብቲ ደርፎም ንበርካ ደርፍታት ከምኡውን ካብ ብፆትካ ንዚ ብፍላይ ድማ ንዚ ናይ ህዚ ቃልሲ ይገልፅ እዩ ይውክል እዩ ትብሎ ሙዚቃ ታሊካ ክልተ ብናይ ባዕልካ ድምፂ ትጋብዘና እሞ ብኡ ንሰነባበት ኣነ እኳ ካብቲ ናይ ስርዒት ደርፊ ዘይኮነ ንሱ ብዙሕ ኣይተዳለኩሉን ኣለኹ ግን ሱ ኢለ ካብቲ ናይ ቀደም ናይ ገድሊ ደርፍታት ኢለ ሓደ ደርፊ ንዘለኣለም ነባራይ ዝኸውን ደርፊ ኢለ ዝወስዶ ኣብቲ ሽዑ እዋን እውን ዓብይ ታራ ዝነበሩ ሓደ ደርፊ ንትግራይ ድሕርቲ ቃልሲ ተወዲኡ ምስ ሰዓርና ብ83 ድሕሪኡውን ኣብ ቃልሲ ትግራይ ዓብይ ታራ ዝነበሮ ሕጂ እውን ንቐፃሊ ዝህልዎ ታራ ዓብይ ዝኾነ ደርፊ ከም ሓድሽ ንመስርት ዝብል ደርፊ ኩሉ ግዜ ካብ ርእሰይ ዘይፈልዮ ከም ሓድሽ ንመስርት ዓነወት ዓዲ ወዲቕና ኣይንትርፍ ፍቅዶ መንገዲ ከም ሓድሽ ንመስርት ዝዓነወ ዓዲ ወዲቕና ኣይነት ፍቅዶ መንገዲ ድር ዓደ ዓደ ትግራይ ዝዓደ ትናሓበሎ ደውደ ይኮነ ደቅኺ ጀጋኑ ጸላኢ ዘሕፍሩ እምባታት ሩባኺ ይፅብኽወሉ ሜዳታት ጎቡኺ ደቅኺ ሓዚኑ ሜዳታት ንባኺ ደቅኺ ሓዚኑ ሓደ ዓደ ትግራይ ዝዓደይ እትናይ ሓብ ወደ ይኮነ እዘን ደርፊ እዚአን ክልቲአን ኩሉ ግዜ ዝኾና ደርፍታት እየ ዝወስድ ብጣዕሚ ደስ ዝብላ እየን እዋ ንዚ ናይ ሕዚ ግዜ እውን ይገልፃ እየን ካብ ናይ ብፆትካ ከብሬዋ ወይ ካብዚ ናይ ሕዝም ክኾን ይኽእል እዩ መሪፅካ ተቀዳላይ ክትጉስ ከሎ ተዓብላላይ ካድም ከሎ ህዝቢ ትግራይ ይዕወታሉ ተጋዳላይ ክትጉስ ከሎ ተዓብላላይ ካድም ከሎ ህዝቢ ትግራይ ይዕወታሉ ተጋዳላይ ኣታዮ ጎሚዳ ማዓስከ ወሪድካ ንቆላ ንሜዳ እቶም ፀላእትኻ መለስካሎም ሕዳ ኣሃርሜዳ ሽዋውያን ተጋሩ እዞም ዓበይቲ ከብዲ ንሒሎም ይወፁ ካብ ሕምብርቲ ዓዲ በበይ ከይምለሱ
ተዓትያ መንገዲ ብታይ ተጋዳላያ ታይ ጎሚዳይ ማዓስከ ወሪድካ ንቆላ ንሜዳ እቶም ጸላእቲ ኻሳ ውረድዕካሎም ሕዳ ኣብሃር ብጣዕሚ ጽቡቕ ብጣዕሚ ጽቡቕቲ ድምፅኻ እውን ከም ዘሎ እዩ ዘሎ ሕቶታትና ኣዛዚምና ኣለና ስነ ጥበባዊ ብርሃነ ሃይለ ፍቓደኛ ኮይንካና ሚድያና ብምምፃእ ንዝሃብካነ ቃለ መሕተት ኣዝና ናነመስግን ብካሊእ ግዜ ብካሊእ መደብ ከም ንራኸብ ተስፋ ይገብር ይቐኒልና ይቐኒለይ ክብረት ይሃበለ ዝኻበርኩም ተኸታተልቲ ኣኽሱማዊት ሚድያ ምስ ስነ ጥበበኛ ብርሃነ ሃይለ ዝነበረና ፀኒሒት ከም ዝተምሃርኩምሉን ከም ዝተዘናግዕኹምሉን ተስፋና ገበርኩ ብካሊእ ግዜ ምስ ካሊእ ጋሻ ብካሊእ ትሕዝቶ ክንራኸብ ኢና ክሳብ ክሽዑ ሰላም